ዝኣዘዘሉ ቦታ እዩ ነገስታት ኣብርሃ ጽብሃ ድማ ናይ መጀመርያ ዝኾነ ቅድስቲ ቤተክርስቲያን ከም ዝሃነጹ እቲ ቤተክርስቲያን በዓል 12 ቤተ መቅደስ ከም ዝነበሮ ናይቲ ቤተ መቅደስ ናይቲ ቤተክርስቲያን ናይቲ ቅድስቲ ቤተክርስቲያን ጉልላት ይኹን ናይቲ ውሽጣዊ ክፋል ናይቲ ቤተ መቅደስ ብኽባራት ዕንቁታት ብኽባራት መጋየጽታት ዶኮሬት ኮይኑ ከም ዝነበረ ነገስታት ኣብርሃ ጽብሃ ዶኮሬት ገይሮሞ ከም ዝነበሩ እዚ ቤተክርስቲያን እዚ ድማ ካብ ሰሃራን አፍሪካን ካንትሪስ ቀዳማይ ከም ዝነበረ ታሪክ ይሕብር ስለዚ አባ ሰላማ ፓትርያርክ አባ ሰላማ ንመጀመሪያ ጊዜ ስርዓተ ቅዳሴን ስርዓተ ቁርባን ዝፈጸሙሉ ቅድስቲ ቤተክርስቲያን ከም ዝኾነ እቲ ስርዓተ ቅዳሴን ስርዓተ ቁርባን ዝፈጸሙሉ ድማ ኣብ ሕዳር 21 ከም ዝነበረ ናይ ቤተክርስቲያንና አርካይቭስ ታሪካትን ድርሳናትን ይገልጹ